حدا من شرو زحمم هفتام من اسيو اذا من اسينا تحمام كفوسا بزح كان تصعري حكاين قلنا تحمام كفوسا خمزه كل يوم نغيرمو بزي مخنيات كا تسفا قريصو بتحمام كموت مهانه امانه اتمن اسي نهبت زورسن حد زخونه ولاد سلا زينبرو ابز حصر غزي تمرعي ولاد كول دليه حدون غوخ اماكن انغيرنا تغعزن كله اب حدا غوننا حنت صبقت وال اب حدا انغلو تصقعه تبكر ايا اتمن اسي كنتا تخفلت كما كين وريدو نابتا غال قربمو تاغال بزح شجر زلوان بدخنت تصقطتن كوينا صنحتو اتمن اسي نغوزو بموساد كل ነገር حجزا قصيلون قرب مسلام امدو انا حمام كانسر لني نزي حمام كفوسا بزح ነገር صعيره ግን ዶጓተር ክሓው ከምዚ ክእልዮም ነጊሮምኒ ውዒል ሓዲረ ኣብ ሓፂር ግዜ በዛ ሓማም ተሰቀየ ማተይ ተርፈነኒ ስለዚ ኣብዛ ዓለም ሓድጊ ዝኾነንን ንሃብተይ ዝወርስን ውላድ ክወል ይደሊ ስለ ዘለኹስ ፈቃደኛ እንትኾን ክንዓኽ ክምርዓወክ ብምባል ሓተታ እታ ጓል እዚ ዝመስል ዕድል ከምልጣ እኳ እንተዘይደለየት ተቐዳዲማ ግን ሓራ የበለትን ንኽትሓስበሉ ዕድል ክህባ ሓተተቶ ብድሕሪኡ ንሓንቲ መሓዛኣ ኣካፈለታ እሞ እታ መሓዛኣ ከዓ ንሃብቲ ክትብልሲ ካብ ሓደ ክመውዝ ዝቐረበ ክትወልዲ ወዲ ሙት ወይ ጓል ሙት ክትዕቢ ማለት እኮ እዩ أنا خم خرج كجن محزاي حرّي بليو شو كابف كاري خط أنيسك أنيس اللي خط بليو ده حرمس متخاء هب تخوريسك ولادكم سفكاري خون كتعبي بمبال نايسنفات مخرم مخرتها وتوقال مخرم حزاكي ما زازنت كم زلت تحيزات تخيد حرّي بلتو بدحريو أبحث إرجزية مرعى جيرم قل عنه ولدو قربات كونو بدحر مرعى خاخم تام حز أزم مخرتها كابف كاريات أنيسات أنيس اللي خويلا بسرته مسكيناي من إسيك أكاب ومسيل وبتحجوس جبر لا تفو بدحر قرب غزي حكيمو خناتا تخفلت نغزا مصيو مرمرا مس غبرلو غل لوطتا سلا زر ايلو هاندبت مساين حكمنا خت كيدي خبلمو اتمن اسيك ابوت مصيلو بفرح وديقو حالواتو طفئ بامبولانس غيرم كاتو غايم الحكمنا وصلو ابت حكمنا تقلاطيفم كنكن مس غبرلو حالواتو مس فلته سبيتو ابغوني صنحتو نتا ابغوني زنبره دكتور سبيتي باصوا علي بلو እቲ ዶክተር ከአሰበይቱ ገዛ በጽሐ ክምለስ ኢላ ከም ዝኸደትን ክሳብ ሕጂ ኸ ከም ዘይተመልሰትን ድሕሪ ምጋሩ ኣዝዩ ደስ ዘብል ዜና ሒዙሉ መጽኡ ከም ዘለውን ነገሮ እቲ ዝሕጉስ ዜና ኸ እታ ክሳብ ሞት ኣብጽሓቶ ዝነበረት ሕማም ሓቂቃ ብመጥባሕቲ ክትወጽእ ከም ትኽእል ብህይወት ክድሕን ዘለዎ ተኽእሎውን ዓቢ ዕድል ከም ዘለዎ ነገሮ ነዚ ዝሕጉስ ዜና ዝሰምዐት መንእሰይ ነቲ መጥባሕቲ ከይወዓለ ከይሓደረ ክገብሩሉ ሓተቶም እቲ ዶክተር ከ ድሕሪ ሳልስቲ ክገብሩሉ ውጥን ከም ዝሓዙሉ ነጊሩ ንገዝኡ ፋንዎ اتمن اسيك اب تحواس تسفو بريخو غصو بريهو نسبيتو فيور غزي الا نغزا تملسمو سبيتو ግን مستزتنا سافقار يا بعرات دقيسا صنحتو اتمن اسيك اسيلو صقعيلو سمعمو ات سباي ابوت تطنيس زلو حصان مخانو ካብ زربو مرغاغصه ات زغرم اتمن اسي بيت استعذبو كحرق كغهي اخا تصبيو نسو ግን فشخ እንዳበለና بኦም قربه وتقال بسمباده بدديلا فريري نابلت دحن كونكا حويخا كميلكا مصيخا بمبال كيتردا دراري بحاتتو اتمن اسيك اب هدوء منفس حاويه اتحمام بمطبحته خم توص نغيرومني اسخط المن كلخ تسفطر نغنيت المنن بمبال ملسلا اتمورال نايزازانتا قنوعن نصهن تدا اخوينكا زطلميت لمكا زخ حدي خحدكا اتزفطركا كن كم زيطلمكا امن بنصارو اتبعل كف غبر خا صدر خوي سغوم خم زخل فايت سحات اتغوال اتخف حساب كم حزايا وسيداتو سلازا بهوت حساباتنا نمن نكافل كمن مخر نوسد مفلاط اقداسيو سب كوينا كاب سب مخر خنقبل نبر كوان تخونه نتزهبونا مخر بألتاون أون قصات رئينا مامينا نوساني نحلف سبات كم مخور نمبر كوسون لنا ينفكر حمي سلام حاد اوانيو حاد حرساي حاد مهور مؤذن تبعن امون كلب عبيه اتحرساي اتنسو زنبرلو زنبر غزا كاب تعدي وسني لبمنبارو كاب تغدات انسسا زغدامن اراويتن كم اون كاب سرقتي يسق سلازنبر ايو نتخل بخعبيه زمرصي كاب معالتات حدا معالتي اتحرستاي مس بعالت بيتو اب غزا دقيسو زنبره حصان غديفمو كشقاقطيلهم ناب عداغا وصو نتي حصان نتي خوسكسم زعبيو تبع كلبيم تامامينهم اب غزا غديفمو زخدو اتي مهور كلبون نتي حصان محلاو ابتي تقاتي دقيسو زنبره حصانيو كوف زبله حما اغاطام خوينو گن نسم كيد مسبلو حده زبلع عن مركاب هانف نف زبل زنبره تخلا تخيلو نابته حصانن اتتبع كلبن زنبرو كفلااتهمو اتتقلا نته حصان مبلاع اتخل بخا نته حصان مكلخال امونغوم كبيد باس تفطره دحر خندي باسي اتخل به نتتقلا اسنيفو قتلخ عليه دحر حدا ساعات بلي يخون سبعين سبيتن زدليو ماسبيزا غزازيوم نغزا تملسو اتتبع كلبخا دمص واناتاتو سلسمعه ان نبحي اب اف دغ غزا تقبلهم افو دما ببزح دم تصايايو نبره نزز سبها لسباي اب اف كلبو دم بمرأيو نتود بليعو دم استصيق مسيلو زغونه خير رغاغصه نتي كوسكوس زعبيو تبع قلبو شقط غيرو اب رؤس هارمو كلبو ناي صنحن هيوت حالفت
ሰብኣይ ነቲ እሙን ከልቡ ድሕሪ መቕታሉ ምስ ሰበይቱ ክልቲኦም ተጓዮም ናብቲ ህፃን ደቂሱሉ ዝነበረ ክፍልኣተው እሞ የማነ ጸጋም ድሕሪ ቆሊሕሊሕ ምባሎም እቲ ህፃን ብሂወቱ ኣብ ነብሱ እውን ዝኾነ ንጣር ደም ዘይብሉ ረኸብዎ። ኣብ ጎኒ እቲ ህፃን ግን ነብሱ ብደም ዝጠልቀየ ተኹላመይቱ ጸንሖም። እቲ እሙን ከልቦም ንወዶም ንምድሓን ደም ከም ተጸየቐ እውን ተገንዘቡ። ብጣዕሚ እውን ጣዕሳ ተሰምዖም። እንታይ እሞ ዝፈሰሰ ማይ ዶ ይሕፈስ ኮይኑ ቅድሚ ምውሳኑ ይኸረጋግጽ ነይርዎ። ሳላ ዕሽነቱ ግን እቲ ህይወቱ ዘድሓነ ተባዕ ከልቡ ቀቲልዎ። እቲ ሞራል ናይ ዛዛንታ ኣብ ህይወት ቅድሚ ተሓቂ ምርጋጽና እንፍጽሞም ፍጻሜታት ንህይወትና ይኹን ንህይወት ካልኦት ሰባት ኣዝዮም ሃሰይቲ እዮም። ስለዚ ኣብ ሓዳርና ይኹን ኣብ ፍቕርና ኣብ ኩሉ ምንቅስቓስ ናይ ህይወትና ክልተ ግዜ ከይሓሰብና ወይ ክልተ ግዜ ከይረጋገጽና ክንውስን የብልናን። ምሳኹም ዝጸናሕኩ ሓሚየ እዛ መሃሪ ዛንታ ከዓ ካብ ስቶሪ ፖፕ ትብል ዌብሳይት የምፀያ። ጠቓሚት ኮይና እንተረኺብኩማ ሸር ላይክ ኣይትረስዑ። ከምዚኦም ዝኣመሰሉ ሓፀርትን መሃርትን ዛንታታትን ኣነቓቓሕቲ ሓሳባትን ንምክትታል ኣብ ናይ ኢንስታግራም ሕሳበይ ፎሎው በሉኒ። ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም። ሓንቲ ጽብቕቲ ጓል ዝነበረቶ ሰብኣይ እዩ። እታ ጓሉ ንመርዓ እኽልቲ ብምንበራ ብዙሓት ደቂ ተባዕትዮ እዮም ጓል ክሃበና ነበሉ ዝሓትዎ ነይሮም። እቶም ዝሓትዎ ዝነበሩ ደቂ ተባዕትዮ ግን ሃብቲ ስለ ዘይነበሮም ነዛ ጽብቕቲ ጓለይሲ ንዓኹም እንታይ ክተብልዕዋ እንታይ ክትሽልምዋ ኢለ ንዓኹም ክብኩም ብምባል እዩ ብብድዐ ዝምልሰሎም ዝነበረ። ንሱ ጓሉ ሃብታም ሰብኣይ ተመርዕያ ህይወታን ህይወት ኣቦኣን ክትቅይር እዩ ዝደሊ ዝነበረ። ካብ መዓልታት ሓደ መዓልቲ ከዓ ምስ ሓደ ኣብ ጥቓ ገዛውቱ ዝነብር ብምርኩዝ ዝንቀሳቐስ ዓቢ ሰብኣይ ግን ከዓ ኣዝዩ ሃብታም ሰብኣይ ተረኸበ። ምስ ሰብኣይ ነዊሕ ድሕሪ ምዕላሉ እቲ ኣረጊት ሰብኣይ ኣብ መንጎ ኣቢሉ ንሃብተይ ዝወርስ ሓደ ቆልዓ እንተወለድኩስ ሰበይቲ ግዳይ ዘይተማጻለይ ብምባል እዩ ዝተወቀሶ። ወየቱ ሰብኣይ ከዓ ብሃፍቲ ጽዱፍ እዩ ንኻልኢታት እኳ ይሓስበን ነዛ ዓደል ከይተምልጦ እዩ ንጓሉ ክህቦ ዝተጓየየ። ርኸበይቲ ሰኣን ከመይ ዝበለት ጓለላት ንሞንዓ ኣውሰዳ እዩ ዝበሎ። እቲ ኣረጊት ሰብኣይ ድማ ጓልካ ዳ ኣይትንእስን ቁሩብ ዕድመ ድፍእ ዘበለት ሓደ ቆልዓ ክትወልድ ትኽእል ሰበይቲ ዳ ማጻለይ ብምባል እዩ ዝመለሰሉ። ኣይትንእሰካን እያ ንዓኻ ዓብዪ በዓል ጸጋ ሰብኣይ ረኺባ እሞ እንታይ ከፊእዋ ብምባል እዩ ዝደፋፍኦ። ምስ ኣረጊት ሰብኣይ በዚ ተሰማሚዖም ተፈላለዩ። ነታ ጓሉ ኮይዱ ድማ እዛ ጓለይ ሎማዓንቲ ንኸመይ ዝበለ ሃብታም ሰብኣየ ዓዲለክ ዘለኹ ብምባል እዩ ዘበሰራ። ወዮ ጓሉ ከዓ መንነት እቲ ሰብኣይ ክትፈልጥ እያ ዝሓተተቶ። ንሱ ከዓ እቲ ሃብታም ኣረጊት ሰብኣይ ምዃኑ ሓበራ። ንሳ ግን ንዝኣረገ ሰብኣይ ኣይምርዖን እያ ኢላ ክትኣብዮ ዝፈተነት። እቲ ሰብኣይ ግን እዛ ጓለይ እዚ ዓድል ከይተምልጠና እቲ ሰብኣይ ብሕጂ ክንደይ ክጸንሕ ኢሉ እንተበዝሐ 3-4 ዓመት እዩ ተጸንሐ። ዝተረፈ የብሉን ክመውት እዩ። ስለዚ እዚ ሰብኣይ ምስ መተ ወራሲት ሃብቲ ክትኮኒ ኢኺ ድሓር ከዓ ደስ ዝበለክ ሰብኣይ ተመርዒኺ ክትነብሪ ትኽእል ኢኺ ብምባል እዩ ዘእመና። እታ ጓሉ ሓራ ኢላቶ መርዓ ገይሩ ነቲ ኣረጊት ሰብኣይ ሃባ። ምስ ኣረጊት ሰብኣይ እውን ክትነብር ጀመረት። ጓሉ ዘምጻቶ ጥዑም እናበልዐ እናሰተየ እንከሎ ከዓ ሞቱ እቲ ሰብኣይ ከቋምት ጀመረ። ኣብ ክንዲ ብሰላም ኣሕዲርካ ብሰላም ኣውዕለና ኢሉ ጸሎቱ ገይሩ ዝድቅስ ከምዛ 10 ዓመት ኢኻ ክትነብር ዝተባሃለ ንጉህ መፀት ሰብኣይ ጓሉ መይቱ ዝብል መርድእ ክሰሚዑ ዝጽበ ዝነበረ። እታ ጓሉ እውን ከምኡ ብዘይ ፎቶታ ናብ ክንዲ ባሓጓኣ ዝኸውን ሰብኣይ ስለ ዝተመርዓወት ሕጉስቲ ይነበረትን። ምስ ኣቦኣ ዝተሰማማዓትሉ ዕላማ ንምውቃዕ ግን ተጸሚማን ተጸቐይጣን እያ ትጓዓዝ ዝነበረት። ከም ድሌታትን ባህግን እቲ ሰብኣይ ከዓ ሓደ ንግሆ ኣብ እንዳ ጓሉ ኣብያት ይሰምዕ እሞ ካልእ ማልእ እኮ ይጠርጠረን ግርም እዚ ሰብኣይ መይቱ ማለት እዩ ብምባል እዩ ብጉያ ነውፅሎ ተወንዚፉ ዝተበገሰ። እቲ ሃብቲ ሰብኣይ ጓሉ ክወርስ ይረኣዮ ስለ ዝነበረ ውሽጡ ብሓጎስ እዩ ዝሰራሰር ዝነበረ። ኣብቲ ጥቓ ገዛ እንዳ ጓሉ ማለት ገዛ ናይቲ ሃብታም ሰብኣይ ምስ በጽሐ ከዓ እቲ መዋቲ መን ምዃኑ ከየረጋገጸ ንኸምስል ኣተሓወየ ሓወየ እናበለ እዩ ክቕዝም ዝጀመረ። ሓደ ብቕድሚቱ ክመጽእ ዝጸንሐ ሰብኣይ ናብኡ ብምቕራብ እንታይ ደኣ ሓወየ ሓወየ ትብል ዘለኻ ብምባል እዩ ዝተወቀሶ። እቲ ሰብኣይ ከዓ እንታይ ደኣ ክቕዝም ኣይ ሰብኣይ ጓለይ እንድዩ ከመይ ብሩኽ ሰብኣይ ነይሩ ይመስለካ ብምባል እዩ ዝመለሰሉ። ኣይፋሉውን ሰብኣይ ጓልካ ዘይኮነስ ጓልከ ኣተጓዲኣ ዘላ ብምባል እዩ ዘርድኦ። እዚ ምስ ሰምዐ ሰብኣይ ካብ ትጽቢቱን ትምኒቱን ወጻኢ ኮይኑ ስለ ዝጸንሖ ንእለት ሃለዋት ኣጥፊኡ ኣብ መሬት ወደቐ። እቲ ሞራል ናይ ዛንታ እቲ ሰብኣይ እቲ ዝተጸበዮ ኣረጊት ሰብኣይ ጓሉ ዘይመተስ እቲ ሃብቲ ክትወርስ ዝለኣኻ ዕጽፍ ዝርግሕ ትብል ዕሸል ጓሉ እዩ ሲእንዋ። ናይ ህይወት ነገር ከምዚያ ኣብዛ ዓለም ንነብስና ወላ ሓንቲ ዝሓትናላ የብልናን። ከም ሰብ መጠን ክንነብር ስለ ንሓስብ ክንብህግ ክንሓልም ከምኡውን ክንትልም ንብር እዩ። ግን ከዓ ጽባሕ እንታይ ሒዛትልና ከም ትጸንሕ ኣይንፈልጥን። ስለዚ እቲ ንትልሞ እቲ ንብህጎ ከምኡውን እቲ ንሰርሖ ፈጣሪ ዝፈትዎ ሰናይ ስራሕን ሰናይ ተግባርን ክኸውን ኣለዎ። ሰላምታ ይረሳዕኩን ክቡራት ቤተሰብ ምሆሳር ንሎም ዝተዳለወ መሃሪት ዛንታ ነዚ ይመስል። እንተፈቲኹማ ናብ ካልኦት ሰባት መጠን ክትበጽሕ ሸር ላይክ ክትገብሩ ከዘኻኽረኩም ይፈቱ። ምሳኹም ጸናሕኩ ዓሚኤ ክሳብ ብኻልእ ቪድዮ ዝምለሰኩም ሰላም።
ካብዚ መርዓው 13 ዓመት ዝገበሩ ሰብ ሓዳር እዮም እዞም ሰብ ሓዳር እዚኦም 13 ዓመት ሙሉእ ኣብ ሓዳሮም ብሓንሳብ ጸኒሖም ከብቅዑ ውላድ ግን ኣይወለዱን በዚ ምኽንያት ከዓ ስድራታ ሰበይቲ እዛ ጓላይ 13 ዓመት ኣብ ሓዳር ጸኒሕኩም ክትወልዱ ይከኣልኩምን ንስኻ ጓል ኣንስተይቲ ኢኺ ዕድሜኺ ይኸይድ እዩ ዘሎ እንታይ ይጉድኩም እንዳበሉ ክተኻትኽዋ ጀመሩ ካብዚ ዝተለዓለ ከዓ እታ ሰበይቲ ንሰብኣያ 13 ዓመት ጽቡቕ ናይ ፍቕሪ ሓዳርን ግዜ የሕሊፍና ኢና ኮይኑ ግን ውላድ ክንወልድ ኣይከኣልናን ኣነ ከዓ ጓል ኣንስተይቲ እየ ክወልደሉን ክዝምደሉን ዝግባኣኒ ግዜ ይኸደንሎ ስለዚ መርመራ ንግበር ካብ ሓዴና እንተኾይኑ ትጸገም ከተፈላለዩና ክንፍትን ብምባል ኣምሪራ ተዛረበቶ እቲ ሰብኣያ እውን ሓራ ይበላ ኣብ መንጎኡ ግን እቲ ሰብኣይ ሓደ ሓሳብ መጾ እቲ ጸገምናቱ ኾይከውን ይፈርሕ ስለ ዝነበረ ሰበይቱ ኸይፈለጠታ ቀዲሙ ኸይዱ መርመራ ገበረ እሞ ካብቲ ዝፈርሐ ወፀን ሓኪም ክወልድ ከም ዘይክእል ይነጊርዎ ብጣዕሚ ሓዘነ ነታ ን13 ዓመት ብፍቕሪ ሓዳርን ምስኡ ዝጸንሐት በዓልቲ ቤቱ ብሰንኪ ውላድ ክኸስራ ፈጺሙ ይተዋሓጠሉን ውላድ ስኢኑ እታ ዘፍቅራ በዓልቲ ቤቱ እውን ክስእና ስለ ዘይደለየ ንኸይትገድፎ ካብታ ሰዓቲ ኣብ ልዕሊ በዓልቲ ቤቱ ተንኰል ክሓስብ ጀመረ ናብቲ መርመራ ዝገበረሉ ሓኪም ተመሊሱ ዶክተር ሰበይቲ ኣነ ክወልድ ዘይክእል ምዃነይ እንድሕር ተፈሊጣ ንጽባሒቱ ክትገድፈኒ እያ ስለዚ በጃኻ ሓግዘን ብምባል ተማሓፀኖ እቲ ዶክተር ከዓ እንታይ ክሓግዘካ ብምባል መለሰሉ ምስ ሰበይተይ መርመራ ክንገብር ክንመጽእ ኢና ስለዚ ንዓኣ ክትወልድ ከም ዘይትኽእል እቲ ጸገምናታ ምዃኑ ንገራ እዚ እንድሕር ደኣ ሓጊዝካ ንዝሓተትካኒ ገንዘብ ክበካ የበሎ ኣብቲ መጀመርያ እቲ ዶክተር ሞይኡ ከምኡ ክገብር ከም ዘይፍቅደሉን ዘይፍትሓዊ ምዃኑ እኮ እንተነገሮ እቲ ሰብኣይ ብዙሕ ገንዘብ ምስ ረኣየ ግን በቲ ጥማር ገንዘብ ሰዲዑ ንኽሕግዞ ተሰማምዑ ንጽባሒቱ ከምዛ ወላ ሓንቲ ዘይገበረ ነታ ምስኪን ሰበይቲ ሒዝዋ ናብቲ ዶክተር ከደ እቲ ሓኪም ከዓ ንኸምስል መርመራ ገበረሎ እሞ ውፅኢት ከዓ ክነግሮም ተመልሰ ውፅኢት መርመራና ከም ዝብሎ ዘሎ በዓልቲ ቤትካ ክትወልደ ይትኽእልና ብምባል ከዓ ነግሮም ነዚ ዝሰምዐ ሰበይቲ ብሓዘን ኩርሚ ኢላ ኮፍ ኢላ ብዙሕ በኸየት በዓል ቤታ ከዓ ሓላይ ክመስል ኣቢዱ ኣብ ኣቢዱ ሒዝዋ ንገዛ ኸደ ኣብ ገዛ ምስ በጽሑ ቁሩብ ጓሂ ምስ ነፈሰላ እዚ ኩሉ ዓመታት ብሰንከ ኢና ቆልዓ ክንወልድ ዘይከኣልና ሕጂ ግን ንስኻ ንዓይ ፍትሓኒ ንስኻ ምስ ካልእ ተመሪዕኻ ውላድካ ውለድ በለቶ እሞ እቲ ሰብኣያ ከዓ ዝሓለየላን ዝረሃራሃላን ኣብ ኪዳኑ ጽኑዕ ንኽመስል ኖ ብፍጹም ኣይፈትሓክን እየ ወላድ ኣብ ውላደይ ንውለድ እምበር ዘለና ፍቕሪ ይኣኽለና እዩ ብምባል መለሰላ ንሳ ከዓ መስኪነይቲ ውላድ ከሊእካ እንኳዕ በዓል ቤተይ ከልኣካኒ ኢላ ንፈጣሪ ኣመስገነት ከምዚ ኢሎም ብሓንሳብ ሓዳሮም እናቐጸሉ እንከለዉ እቲ ሰብኣይ ምስ ሓንቲ ሰበይቲ ይላሎ እሞ ምሳ ሰበይቲ ጽቡቕ ዝምድና ይጅመር ቀስ በቐስ ከዓ ነታ ምስኪን በዓልቲ ቤቱ ኣብ ገዛ ገዲፉ ምሳ ሰበይቲ ክሓድር ይጅመር እታ ሰበይቲ ሃብቲ ከም ዘለዎ መሰረጋገጸት ካብኡ ጥንሲ ክትሕዝ ውጥነ ውፅአት ወዮ እቲ ሰብኣይ መኻን ስለ ዝኾነ ጥንሲ ክትሕዝ ኣይከኣለትን ብድሕሪ እዚ ግን ሓደ ሓሳብ ይሓሲባ ነቲ መታለሊ ዘታለለዎ ከም ዝበሃል ናይ ሓሶት ናይ ጥንሲ ምስክር ወረቐት ኣስሪሓ ካባኻ ጠኒሰ ኣለኹ እያ ዝበለቶ ወዮ ንሱ ከዓ ጽቡቕ ዘይገበረ ሲኣይ ጽቡቕ ክረክብ ብተኣምር ክወልድ ክኢለ ማለት እዩ ብምባል ንኽኣምና ግዜ ወሰደ ሽዑ ነታ ብሰንኩ ኣብ ገዛ ተኸርሚያ ትውዕል ዝነበረት በዓልቲ ቤቱ እቲ ሓቂ ኸይነገረ ፈቲሑ ንገዛ እንዳቦ ኣፋነዋ ስድራታ ሰበይቲ ከዓ ንጓሎም ተቐቢሎም ኣጸናኒዖም ሞራል ሃብዋ ሃብቲ ስለ ዝነበሮም እውን ክንዲ ውላዳን ሓዳራን ኢሎም ዝዓቕማ ትካል ኣውፂኦም ህይወታ ክትመርሕ ገበርዋ ኣብቲ ትካል እንዳሰርሐት እንከላ ምስ ሓደ ኣዝዩ ውርፁብ ሰብኣይ ትላለ እቲ ሰብኣይ ብዙሕ ኸይጸንሐን ሓዳር ይሓታ ንሳ ግን ክትወልድ ከም ዘይትኽእል ነጊራ ኣብየቶ ንሱ ግን ኩሉ ናይ ፈጣሪ ብምባል ብዙሕ ለመና ንሳ እውን ሓራ ይበለቶ ተመርዕዮም ብሓደ ክነብሩ ምስ ጀመሩ ኣብ ውሽጢ ሓደ ወርሒ ዘይምልእታ ሰበይቲ ክሕምማን ትእምላስ ክገብረላን ይጅምሩ እሞ ሰብኣያ ሒዝዋ ናብ ሕክምና ምስ ከደ ድቂ ሒዛ ከም ዘላ እዮም ነጊሩ እሞ ሙሉእ ስድራ ቤት ከዓ ተሓጐሱ እቲ ናይ ቀደም በዓል ቤታ እውን ድሕሪ ምጥናሳ ናብ ገዛ ኣመፂኡ እቲ ሓቂ ኩሉ ነጊሩ ይቕረይ ተሓተታ ንሱ ንዓኣ ኣታሊልዋ እቲ ሓዳሽ ሰበይቲ ከዓ ንዕኡ ኣታሊላ ገንዘቡ ሰሪቓ ከም ዝጸፍአት እውን ነገራ ኣብዚ ሕጂ ሰዓት ከዓ ኣዲ 4 ቆልዑ ኮይና ምስ ዳሕርዋይ በዓል ቤታ ሕጉስ ህይወት ትመርሓላ ንብለኩም ሓደ ሰበይቱ ዝሞተቶ ሰብኣይ እዩ እዚ ሰብኣይ ካብታ ሞቶ ሰበይቱ 4 ቆልዑት ይወሊዱ ሓንቲ ጓልን 3 ወዳትን እዮም ነይሮም እቶም 3 ደቁ ማለት እቲ ሓንቲ ጓልን 2 ወዳትን ጥዕንኦም ሙሉእ መልክዖምን ጽቡቓትን ጉልብታትን እዮም ዝነበሩ እቲ ሓደ በኽሪ ወዱ ግና ናይ ጥዕና ጸገም ዝነበሮ እዩ ነይሩ እታ ሰበይቱ ብህይወት ኣብ ዝነበረትሉ ግዜ ነቲ ሕሙም ወዶም ብጣዕሚ ኣትኳና ኾኖ ነይራ ጥዕንኡ እውን ካብ ግዜ ናብ ግዜ እናተመሓይሸ እዩ ዝኸይድ ነይሩ ንሳ ምስ ሞተት ግን ኩሉ ሓላፍነት ኣብቲ ሰብኣይ ወዲቑ እቲ ሰብኣይ ነቲ ሕሙም ወዱ ምእላይን ምክናኸንን ነሰልችዎ ኣታ ንስኻሲ በኻ ምስ መድሓንቲ ኸተቐቢርካ ነርካ እዛ ኣዲኻሲ እንታይ በዲለየ ኣንዓኻ ገዲፋት ለይከይዳ እናበለ እዩ ዘንጸርጽረሉን ዘዋርዶን ዝነበረ ዳርጋቶም ካልኦት ደቁ እውን ካብ ቦቦኦም ተማሂሮም ነቲ ሕሙም ሓዎም ይፈትዎን ይኽብርዎን ኣይነበሩን እቲ ሕሙም ሓዎም ግን ክዛረብ ዘይክእል ነይሩ እምበር ኩሉ ዝርዳእን ዝስምዖን እዩ ነይሩ እቲ ሰብኣይ ነቶም 3 ደቁ ብጣዕሚ ዝግደሰሎምን ዝኽብሮምን ዝነበረ ትምህርቶም ብግቡእ እዮም ህሮም ክዳውንቶምን ካልእ መጋፂ ህያባት ይገዝኣሎም ኣብ መዘናግዒ ቦታ ይወስዶም ከምኡውን ፍቕሪ ይገልጸሎም ነበረ ኣዲኹም ንዓኹም ጽቡቓትን ብሉጻትን ቆልዑ ገዲፋትለይ ብምኻዳይ ተኻሒሰ እዩ ዝብሎም ዝነበረ እቶም 3 ደቁ ናብ ትምህርቶም እቲ ሰብኣይ ከዓ ንባዕሉ ናብ ስራሕ ክኸይድ እንከሎ ኣብ ገዛኢ ዓፂዎ ዝኸይድ ዝነበረ ካብ መዓልታት ሓደ መዓልቲ ግን እቲ ሰብኣይ ከቢድ ሕማም ይሓምም እሞ
እቶም ሰለስተ ደቁ ከዓ ተጓየም ናብ ሕክምና ይወስድዎ ሓካይም ዝግባእ ምርመራ ድሕሪ ምግባሮም ከዓ ኣቦኹም ሕማም ኮላሊት ገይሩሎ ክልቲአን ኮላሊቱ ካብ ስራሕ ወፃኢ ኮይነን ኣለዋ ብህይወት ንኽነብር እንተወሓደ ሓንቲ ጥዒት ኩሊት ተድልየላ ስለዚ ኣብ ዝሓፀረ ግዜ ኩሊት ዝልግሰሉ ሰብ ክትረኽብለኩም በሎም ንሶም ከዓ በቲ ሓኪም ዝበሎም ሰንቢዶም ነንሕድሕዶም ተጠማሚቶም ፍታሕን ምንዳእዮም ንገዝኦም ዝተመለሱ ኣብ ገዛ ተመሊሶም ብዛዕባ እቲ ሓኪም ዝበሎም እናተዘራረቡ እናተጨናነቑን እንከለዉ እቲ ሓወም ይሰምዖ እሞ መሊቑ ካብቲ ገዛ ንሕክምና ይኸይድ ነቲ ሓኪም እውን ንሱ ክዛረብ ስለ ዘይክእል ኣብ ንእሽቶ ወረቐት ነቦይ በዓሊ ኩሊት ክልግሰሉ እየ ዝብል ጽሑፍ ጽሒፍ ሃቦ እቲ ሓኪም ከዓ ሕጊ ንምምላእ ዘድልዮ ሕቶታት ሓቲቱ ዝግባእ ምርመራ ገይሩ ሓንቲ ኩሊቱ ንክልግሰሉ ኣፈረሙ በዚ ከዓ እቲ ሕሙም ወዱ ነቦኡ ደስ እናበሎ ሓንቲ ኩሊት ለገሰሉ እቶም ሰለስተ ደቁ ከዓ ፍታሕ ከም ዘይረኸቡን ነቦኦም ግን ዝከኣሎ ገይሩ ከድሕኖ ነቲ ዶክተርኩም ሕፀንዎ ተመለሱ ሓኪም ከዓ ኣይተጨነቑ ነቦኹም ሓደ ሓውኹም ኩሊት ለጊሱሉ ኣብ ጽቡቕ ኩነታት ኣሎ በሎም ከምዚ ምስ በሎም መን ሓውና ኢሎም ነንሕድሕዶም ተጠማመቱ እቲ ሓኪም ከዓ ናብቲ ሓወም ደቂሱሉ ዝነበረ ክፍሊ ወሰዶሞ ዘይተጸበይዎን ዘይገመትዎን ስለ ዝጸንሖም ኣዝዮም ሰንበዱ የቕሬታ እውን ተሰምዖም ድሕሪ ግዜ እቲ ሰብኣይ ሃለዋቱ ምስ ፈለጠ እንታይ ኮይነ ነይረ ዝብል ሕቶ ልዓለሞ ሓኪሙ ከዓ ክልቲአን ኮላሊት ክሓሚመን ነይረን ብህይወት ናይ ምንባር ዕድል ኣይነበረካን ሳላቲ በኽሪ ወድኻ ሓንቲ ኩሊቱ ዝለገሰልካ ግን እንሆ ካብ መዲሕንካ ዝብል መልሲ ሃቦ እቲ ሰብኣይ ከዓ ድንግርግር ኢልዎ ዶክተር ካብቶም ንኣሽተ ደቀይ ዶ እቲ በኽሪ ወደይ እኮ ሕመም እዩ ክዛረበ ኣይክእልኒ እዩ ዝበሎ ህውኽ ኢሉ ሓኪም ከዓ ፍሽኽ እናበለ ሕሙም ኣይኮነን ካብ ዝገርመካ ዝገርም ልቦና እዩ ዘለዎ እቶም ሰለስተ ደቅኻ ኩሊት ዝልግሰሎም ሰብ ክደልዩ ንገዛ ምስ ከዲኡ መፂ ረኺብኒ ክዛረብ ስለ ዘይክእል ብጽሑፍ ኢና ይዕሊልና ብጣዕሚ እዩ ዝፈትወካ ትምህርቲ ኣይምሃርኩሞን እምበር ኣዝዩ ይበሊሕ እዩ እቲ መጽሓፍን ምንባብን ከማን ኣብ ገዛ ጎዲፍኩሞ ምስ ከድኩም ብመጽሓፍ ናይ ሕዋቱ ባዕሉ እዩ ነብሱ ምሂርዋ ዝብል መልሲ መለሰሉ ከምዚ ምስ በሎ ሰብኣይ ንእለት ነብዓት ስዒርዎ እቶም ተኸናኺኑ ብፍቕርን ክብርን ዘዕበየን ደቁ ህይወቱ ዘይደሓኑስ እቲ ብኻ ምስ መድሓንቲ ተቐቢርካ እናበለ እናዘለፈ ዘዕበየ ወዱ ካብ ሞቶ ድሒንዎ ካብ ዛንታ እንታይ ኢና ንምሃር ኣብ ህይወት ሓደ ግዜ እቶም ተኸናኺና ኣኽቢርና ዝሓዝናዮም ሰባት ዘይኮኑ እቶም ዘስተንዓቕናዮም ሰባት እዮም ዝጠቕሙና ነሰውዕል ሓደ ሰብ ድኹም ዘይጠቅም ዘይረብሕ ኮይኑ ይረአየና እንተሃልዩ ምናልባት ንሕና ድኹም ኣረኣእያን ኣተሓሳስባን ከይህልወና ነብስና ንፈትሽ እምበር ዘይጠቅም ዘይረብሕ ሰብሲ የለን ሰባት ዝጠቅም ጽቡቕ ነገር ክንገብር መዓልቲ ጥራሕ ይዘድልየና እቲ ሎም ነሰናዓቐ ሰብ ኣብ ግዚኡን መዓልቱን ዘይተጸበናዮ ንሕና ክንገብሮ ዘይንኽእል ጽቡቕ ነገር ክገብር እዩ ብሳኹም ጸንሐኹ ሓሚየ ሰላም